ዘይሰመረ ፍቕሪ። ብብዝሒ ኣብ ዓለምና ዝረአ ሓቀኛ ፍቕሪ ዝበሃል ውሑድ እዩ። ዝበዝሐ ብድልየት፣ ብስምዒት፣ ብረብሓ፣ ብበለጽ ዝጀመረ ፍቕሪ ሒዝና እንጓዓዝ ሰባት ካብ ክትቆጽሮም፣ እቶም ካብዚ ኩሉ ናጻ ኮይኖም ሓቀኛ ፍቕርን ስምዒትን ሒዝዎም ዝጀመሩ ስለ ዝውሕዱ፣ ንዕኦም ክትቆጽር እዩ ዝሓይሽ። ብመሰረቱ ፍቕሪ እንታይ እዩ ኢልና ንነብስና ሓቲትናያ ንፈልጥ ዶ? ኖ፣ ኣይንፈልጥን ኢና። ግን ኣብዚ እንሓቶ ሕቶ ካብቶም ንፍቕሪ ፈሊጦማ ዘፍቅሩ፣ ከይፈለጥዋ ዘፍቅሩ ስለ ዝበዝሑ፣ ነቶም ፈሊጦማ ዘፍቅሩ ክንቆጽር ይሓይሽ። ሓቀኛ ፍቕሪ ክትውንን ትምነ ዶ? እወ እንተኾይኑ መልስኻ፣ ኣብታ እተፍቅራ ወይ ድማ እተፍቅርዮ ብዓይኒ ረብሓ፣ ጥቕሚ፣ ስምዒት፣ ድሌታት ዝዝወሩ ኣረኣእያ ንኸይህልወካ ንነብስኻ መርምር። ብጉልባብ ፍቕሪ ከተታልል ትሓስብ እንተሊኻ ወይ እንተሃሊኺ፣ ነቲ ደው ኢልካ ወይ ኢልኪ ክትንቀሳቐሲ ወይ ክትንቀሳቐስ ህይወት ዘሪኡ ኣብ ምድሪ ክትነብር ዘፍቀደልካ ፈጣሪ ተታልል ኢኻ ዘለኻ። ዝጀመርካያ ፍቕሪ ብቕድስና፣ ብፍጽምና፣ ብርህራሄ፣ ብግሉጽነት፣ ብፈሪሃ እግዚኣብሔር ዝተመስረተት እንተዘይኮይና፣ ኣቐዲምካ ካብዚ ስምዒት ውጻእ፣ ነብስኻ እውን መርምር። ፍቕሪ ብኸምዚ ዝተጠቕሰ ዝተመስረተት እንተኾይና፣ ፈጺማ ክትፈርስ ወይ ክትነቓነቕ ኣይትኽእልን እያ። ዝበዝሐ ፍቕሪ ንኽፈርስ ኣብ ቀረባ ዝኾነሉ ብኸምዚ ዝተገልጸ ስለ ዘይተመስረተ እዩ። ምኽንያቱ ኣብ ፍቕሪ ፍጽምና እንተሃልዩ ሓሶት የለን። ሓሶት እንተዘይሃልዩ ሓቂ ኣሎ። ሓቂ እንተሃልዩ ቅንዕና ኣሎ። ቅንዕና እንተሃልዩ ቅድስና ኣሎ። ቅድስና እንተሃልዩ ርህራሄ ኣሎ። ርህራሄ እንተሃልዩ ግሉጽነት ኣሎ። ግሉጽነት እንተሃልዩ እምነት ኣሎ። እምነት እንተሃልዩ ሓቀኛ ፍቕሪ ኣሎ። ስለዚ ፍቕሪ ኣብ መንጎ ክልተ ተጻመድቲ ንዘለኣለም ክትነብር እንተኾይና፣ እዚ ክህሉ ኣለዎ። ናይ ዓለምና ተመራመርቲ፣ ፈላጣት፣ ፈላስፋታት ንፍቕሪ ብብዙሕ መኣዝን ይኹን ትንታኔዮም ዝገልጽዋ፣ ፍቕሪ ግን ከምቲ ዓለማት ዝገልጽዋ ኣይኮነትን። ፍቕሪ ማለት እግዚኣብሔር ማለት እዩ። እግዚኣብሔር ከኣ ኣበር ይኹን ጉድለት ዘይብሉ ፍጹም እዩ። ስለዚ ፍቕሪ በቲ ዝገለጽናዮ ዝተመስረተት እንተኾይና ፍጽምቲ እያ። መጽሓፍ ቅዱስ ክገልጻ ከሎ እውን ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን፣ ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሓፍርን፣ ዘይናታ ኣይትደልን፣ ኣይተማርርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጽ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ተስፋ ትገብር፣ ኩሉ ትዕገስ ይብለና ኣብ ቀዳማይ ቆሮንጦስ ምዕራፍ 13 ካብ ፍቕዲ 4 ክሳብ 7። ስለዚ ፍቕሪ ነዚ ኩሉ ስለ እትውንን እያ ፍጽምቲ ዝኾነት። ዘይሰመረ ፍቕሪ ክብል ከለኹ ንፍቕሪ ከይፈለጥዋ ይኣትውዋ እሞ ድሕሪኡ ዘይሓሰብዎ ምስማር ምስ ኣበዮም ኣብ ጭንቀትን ብስጭትን ይኣትዉ። ነዚ ክጽሕፍ ዝገበረኒ ኣነ ካብ ማንም ሰብ ተበጊሰ ዘይኮንኩ፣ ካብ ብሓፈሻ ብዓይንና እንርእዮን እንሰምዖን ዘለና እዩ። ብዙሓት ብፍቕሪ ተጎልቢቦም መታለልቲ ኣለዉ። ብዙሓት እውን ብፍቕሪ ተጠቒዖም ነብሶም ኣብ ምጥፋእን ኣብ ሞትን ዝበጽሑ ኣለዉ። ኣፍቅር፣ ኣፍቅሪ፣ ግን መጀመርያ ብዛዕባ ፍቕሪ ክትፈልጥ ከም ዘለካ ሕሰብ። ፍቕሪ እንታይ እያ? ፍቕሪ መን እያ? ኢልካ ፍለጥ። መጽሓፍ ቅዱስ ብዛዕባ ፍቕሪ ኣስፊሑ ገሊጹ የረድኣካ እዩ። ፍቕሪ ማለት ብሕጽር ዝበለ ትእዛዝ ኣምላኽ ምሕላው እዩ። ዘፍቅር ሓጢኣት ኣይገብርን እዩ። ስለዚ ጎይታ ንዓይ ተፍቅሩኒ እንተኾንኩም ትእዛዛተይ ሓልዉ ዝበለና ኣብ ዮሃንስ ምዕራፍ 14 ፍቕዲ 15። ዘይሰመረ ፍቕሪ ኢልና ክንዛረብ እንተኾይንና፣ ከምቲ ኣብ መጀመርያ ዝጠቐስክዎ ብድሌት፣ ብስምዒት፣ ብረብሓ፣ ብበለጽ እንድሕር ኮይኑ ፍቕርና ክሰምረልና ኢልና ኣይንሕሰብ። ዝሰመረ ፍቕሪ ክንውንን እንተኾይንና ብፍጽምና፣ ብቅድስና፣ ብርህራሄ፣ ብግሉጽነት፣ ብፈሪሃ እግዚኣብሔር ክንምስርቶ ኣለና። ፍቕሪ እዚኣ ትደሊ። ድሕሪ እዚ ኩሉ ኸኣ እታ ዓባይ እምነት ተድልየና። ሽዑ እያ ፍቕሪ ኣብ ውሽጥና ሕጉስቲ ኮይና ትነብር። ንዓና ኸኣ ወትሩ ብሓጎሳ ተደስተና። ጸሓፊ ፊል ወዲ ባርጁ።